እሺ ሰባት ስራሕትና ጻዕርን ግዘን ወሲደው ሙልና ስለንሰርሖም ነዚ ቪድዮ ቅድመ ምጅማርኩም ነዛ ቻናል ሰብስክራይብ እንዳገበርኩም ስድራ ቤትና ብምዃን ፍቅርኩም ንኽትገልጹልና በኸብርን ላቡ ታሪክ ፊልምና ዝጅምር ኣቫ ዝተባሃለት ድንቅን ኣዝያ በዓልቲ ሙያን ዝኾነት ቀታሊት እናርአና እዩ። ኣቫ 39 ናይ ቅትለታት ልኡኻት ኣብ ዓወት ድሕሪ ምዝዛማ ካልኦት ናይ ሙያ ብጾታ ኣንጻራርን ሓደገኛን እዩ ኢሎም ዝሓሰብዎ ሓሳብ ሃንደበት ክተውጠንጥን ጀመረት። ንዓኣ እዚ ሓሳብ እዚ ኣዝዩ ምክንያታዊ ነበረ። እቲ ዒላማ ስለምንታይ ክመውት ኣለዎ? ሰማይን ምድርን ዘቆጣዕ ዝተጋገየ ነገር ስለዝገበረ ድዩ ወይስ ሓደ ሰብ እቲ ዒላማ ንክመውት ስለዝደለየ ጥራይ? ነዚ መልሲ ንምርካብ ብምሕሳብ ድማ ኣብ መበል 40 ናይ ቅትለት ልኡኻ ነቲ ዒላማ ቅድሚ ምቕታላ ነዚ ሕቶ እዚ እንትትሓቶ ኣብ መንጎዋን ኣብ መንጎ እቲ ዒላማን ዝተገብረ ናይዚ ዝርርብን ንሳ ተካይዶ ምንቅስቓስ ንኽትከታተልን ሓላፍነት ዝተዋሃባ ካልእ ቀታሊት ብስቱር ትሰምዖም ስለ ዝነበረት ኣቫ ምስቲ ዒላማ እተካይዶ ዘይተለምደ ባህሪ ንናይቲ ትካል ምሕደራ ሪፖርት ገበረት። ናይቲ ትካል መሓዳሪ ሓደ ቀታሊ ልኡኹ ክፍጽም ከሎ ስቕታ ክመርጽ ከም ዘለዎን ንመንነቱ ካብ ምግላጽ ንኽቁጠብ ድማ ምስቲ ዒላማ ፈጺሙ ክዘራረብ ከም ዘይብልን ጽኑዕ እምነት ኣለዎ። ኣቫውን ልኡኻ ድሕሪ ምዝዛማ ካብቲ መማኽርታ ዝኾነ ድኹ ዝተለኣኸላ ከቢድ መጠንቀቕታ በጽሓ። ኣቫ ግና ኣብ መጀመርታ ነዚ መጠንቀቕታ ብዙሕ ቆላሕታ ይሃበቶን ነይራ። ምክንያቱ ልኡኻ ብዘይ ሓንቲ እንከን ክሳብ ዝዛዘመት መንነታ ምግላጹ ምንም ለውጢ ከም ዘየምጽእ ስለ ዝሓሰበት እንትኾን እናይ ገዛ ርእሳ ህይወት እውን ከም መግለጺ ኣብነት እያ ትሪኣ። ኣብ ሓደ እዋን ናይ ሓሽሽ ወልፊ ዝነበራን ሰኽራሚ ዝነበረት እኳ እንተኾነት ናብ ሰራዊት ድሕሪ ምጽንባራ ግን ኣዝያ ነፍዕቲ ወታደር ብምዃን ብዙሕ ጅግንነት ፈጺማ ብዙሓት ሜዳልያታት ረኺባ እያ። ናብዚ ጉጅለ ድሕሪ ምቕያር እውን እንተኾነ ሓደ እኳ ዝፈሸላ ልኡኽ የለን። ነዚ ድማ ንርእሳ ኣዝያ ስርሓ ዝሰለጠላ ምዃና ተኣምን። ኣብ ሓሳባ ይኹን ኣብ ተግባራ ምንም ጌጋ ከም ዘለዎ ይሓሰበትን። ኣብ ፈረንሳይ ዝነበራ ናይ ቅትለት ልኡኽ ምስ ወድአት እውን ናይ ዕረፍቲ ግዜኣ ጀመረት። ን8 ዓመታት ርሒቓታ ናብ ዝነበረት ትውልዲ ዓዳ ቦስተን ንምምላስ ድማ ምድለዋ ዛዘመት። ኮይኑ ግና ቦስተን ምስ በጽሐት ሓደ ቀታሊ ንዓኣ ን24 ሰዓት ንኽከታተላ ትእዛዝ ተዋሂብዎ ብሱቱር ክከታተላ ጀመረ። ኣብ መንጎዚ መማኽርታ ዱክ እውን ሓደ ሰብ ብሱቱር ናይ ጥንቃቐ ፓኬጅ ንኽሰደላ ገበረ። ንሳ እውን ናብ ሆቴላ ክትኣቱ ከላ ነቲ ፓኬጅ ረኸበቶ። ኣብ ውሽጡ ድማ ገንዘብ፣ ናይ መንነት ሰነዳትን ንርእሳ ንምክልኻል ዝኸውን ሽጉጥን ነበረ። ቦስተን ናይ ትውልዲ ከተማ እኳ እንተኾነት ቅድሚ 8 ዓመት ካብ ዝሃደመትሉ ግዜ ጀሚሮ ተመሊሳ ኣይትፈልጥን። ነዚ ድማ ኣብቲ ሆቴል ድሕሪ ንእሽተይ ምርጋኣ ቀጥታ ናብ ሓደ ናይ ምሸት ክለብ ምስ ኣምርሐት ኣብቲ ክለብ ሓደ ናይ ሙዚቃ ባንዲ ይፃወት ነበረ። ናይቲ ባንዲ መሪሕ ደራፊት ድማ እታ ሓፍቲ ኣቫ ዝኾነት ጁዲ እንትትኾን ጁዲ ንሓብታ ክትሪኣ ከላ ኣዝያ እኳ እንተተሓጎሰት ሃንደበት ምምፅኣ ግን ቁሩብ ኣሻቒልዋ ኣሎ። ድሕሪ 8 ዓመት ናይ ምጥፋእ ግዜ ሓብታ ብምርኣያ ሓጎሳ ዓብ እኳ እንተኾነ ውሽጣ ግን ሰጊዩ እዩ። ምንም እኳ ኣብተን 8 ዓመታት ክልቲአን ኣሓት በቢ6 ወርሒ ብስልኪ ይዘራረባ እንተነበራ ብኣካል ግን ተራኺበን ይፈልጣን። ይኹን እምበር ዝያዳ ናይ ጁዲ ጭንቀት እዚ ጥራይ ነበረን። ማይክ ዝተባሃለ ናይ ሕጂ ናይ ጁዲ ኣፍቃሪ ቅድሚ 8 ዓመት ናይ ኣቫ ኣፍቃሪ ዝነበረ እዩ። ኣቫ ምስ ጠፍአት ግና ብዛዕባ ኣነ ምሕታት ብዙሕ ግዜ ናብ ቤቶም ይመጽእ ስለ ዝነበረ ቀስ ብቐስ ኣብ መንጎኦም ዘሎ ነገር ዓብዩ ናይ ፍቕሪ ርክብ ጀመሩ። ኮይኑ ግና ሕጂ ሓብታ ስለተመልሰት ንማይክ ዳግማይ ክትወስደላ እያ ዝብል ልዑል ፍርሒ ሓዲርዋ ኣሎ። እንተኾነ ግና እዚ ሓሳብ እዚ ናብ ጎኒ ብምግዳፍ ኣዴን ሓሚማ ሆስፒታል ከም ዝደቀሰትን ንጽባሒቱ ክበጽሓ ከም ዘለውን ነጊራታ ክልቲአን ኣሓት እናተጓዓዛ እናተጸዋወታን ከለዋ እቲ ንኣቫ ንኽከታተላ ዝተለኣኸ ክላይን ዝተባሃለ ቀታሊ ፎቶ እናልዕለ ይከታተለን እኳ እንተነበረ ኣቫ ግና ናይቲ ጸላእያ ምህላዋ ይስተዋዓለትን። ንጽባሒቱ ንግሆውን ኣቫን ሓፍታን ኣዴን ንምብጻሕ ናብ ሆስፒታል ከዳ። ኮይኑ ግና ንኣቫ ዘግረመላ ሓደ ነገር ተፈጥረ። ኣዴኣ ንብዙሕ ዓመታት ናብ ቤታ ብዘይ ምምላሳ ምንም ዓይነት ወቀሳ ብዘይ ምቕራባ እንትኾን ብተወሳኺ ኣብ መንጎ ኣቫ ጁዲን ማይክን ዘሎ ዝተሓላለኸ ናይ ፍቕሪ ርክብ ንምፍታሕ ብሓባር ምሳሕ በሊዖም ንኽዘራረቡ ሓሳብ ኣቕረበት። ኣብ መንጎ እዚ ግና ናይቲ ትካል ምሕደራ ምስ ኣቫ ዝተፈጥረ ፀገም ንምፍታሕ መንገዲ ንሳኣነ ሃንደበት ካልእ ናይ ቅትለት ልኡኽ ከዳልወላ። እቲ ሓድሽ ዕላማ ድማ ኣብ ሪያድ ሳዑዲ ዓረብያ ዝርከብ ሓደ ጀነራል ነበረ። ኣቫ እውን ነቲ ትእዛዝ ተቐቢላ ብውን ናብ ሪያድ በረረት። ካብ ነፋሪት ምስ ወረደት ድማ እቲ ትካል ብዘዳለወላ ናይ ሓሶት መንነት ተጠቒማ ናብ ስርሓ ኣተወት። ኣብ ናይ ወታደራዊ መሳርሒታት ምርኢት ንዝነበረ ጀነራል ድማ ብቐሊሉ ቀረበቶ። ብጽቡቕ ናይ ምውሳእ ክእለታ ኣሚናቶ እውን ምስኡ ጥራይ ክትኾነሉ ናይ ብሕቲ ግዜ ፈጢራ ብዙሕ ከይጸንሐት ናይ ቅትለት መደባ ክተተግብር ጀመረት። ናይቲ ትካል ኣመሓዳሪ ናይቲ ጀነራል ሞት ተፈጥሮኣዊ ንኽመስል ስለ ዝደለየ ድማ ኣቫ ነቲ ጀነራል ድሕሪ ምቁፅጻራ ናይ መርዚ መርፍእ ኣብ መንጎ ጻብዕቱ ወጊኣቶ እቲ መድሓኒት ሰሪሑ እቲ ጀነራል ብልቢ ድኻም ክሳብ ዝመውት 15 ደቂቕ ጥራይ ክትጽበ ነበራ። እዚ ምስ ኮነ ግና ናይ ሬሳ ምርመርኡ እውን ብልቢ ድኻም ኢሉ ይድምደም። ይኹን እምበር ኣቫ እቲ መድሓኒት ክሳብ ዝሰርሕ እናተጸበየቶ ከላ ናይቲ ጀነራል ስልኪ ሃንደበት ክድወላ ጀመረ። እቶም ኣብ ትሕቲኡ ዘለዉ ሰባት ድማ ነቲ ማዕጾ ብሓይሉ ከኳሕኳሕ ክጅምሩ ከለዉ ኣቫ መደባ ከም ዝተቃልዐ ተረድአት።
ምንም እኳ ነቲ ጀነራል እንተተቆጻጸረቶ ምቅልዓ ዝተፈልጠ ግና ስምዓርክ ናይቲ ጀነራል ብጌጋ ድሕሪ ምጽዋዕ ምዃኑ ገመተት። ኣብ መንጎ እዚ ክልተ ካልኦት ወታደራት ማዕጾ ሰይሮም ምስኣተው እውን ምስኣቶም ኣብ ተካይዶ ናይ ሞትን ህይወትን ቃልሲ ድምፂ ዝሰምዕ ካልእ ወታደር ተወሲኹ ንኸጥቅዓ ክመጽእ ከሎ ንዕኡ እውን ተጋጠመቶ። ኮይኑ ግና ድሕሪ ቁሩብ ግዜ ናይ ጸላኢ ሓይልታት እናወሰኸ ስለ ዝመጸ ኣቫ ነቲ ሓደጋ ተረዲኣ ንምምላጥ ናይቲ ጀነራል ደም ኣብ ገጻ ብምልካይ ዝተጎድአት መሲላ ናብቲ መመሓላለፊ ምስ ጎየት እቶም ሓደሽቲ ዝመጹ ወታደራት በቲ ዝሕዝን ትርኢታት ስለ ዝተታለሉ ንኽሕግዝዋ ብምሕሳብ ባዕሎም ናብ ታሕቲ ኣውረድዋ። ኮይኑ ግና ኣብቲ ናይ ህንፃ ቀንዲ ሎቢ ምስ በጽሑ ኣቫ ካብቲ ወታደር ዝሰረቐቶ ናይ ፍላሽ ባንክ ቦምቢ ፒኖ ውፅኣ ናብ ድሕሪኣ ብምድርባይ ህውከት ፈጢራ ብቕልጡፍ ናብቲ ቀንዲ ህንፃ ማዕጾ ጎየት። ምንም እኳ ኣብ ቅድሚያ ወታደራት እንተነበሩ ብልዑል ናይ ውግእ ክእለታን ቅልጡፍ መልሳን ጥያይትን ናምለጠትን ሽጉጥና ቀያይረትን ነቲ ኸበባ ሰይራ ካብቲ ህንፃ ብሰላም ወፀት። እንተኾነ ግን ብውን ናብ ኣሜሪካ ይተመልሰትን። ብኣንጻሩ ናብ ፈረንሳይ ኖርማንዲን ገምገም ባሕሪ ተጓዒዛ ነቲ መማኽርታ ዱክ ረኸበቶ። ኣብ መጀመርታ እውን ነቲ ልኡኽ ብዝተባህለሉ መንገዲ ስለ ዘይዛዘመቶ እቲ ትካል ከም ዝሓታ ስለ ዝፈለጠት ተሻቒላ ነበረት። ኮይኑ ግና ንናይቲ ፀገም ምፍጣር ምኽንያት ዝኾነ እቲ ዝተጋገየ ናይቲ ጀነራል ዓርኩስም ሓበሬታ ምዃኑ ምስ ተረድአት ኣዝያ ተቆጥዐት። ይኹን እምበር ዱክ የቕሬታ ምስ ሓተታ ኣቫ ከም ኣቦኣ ስለ ትሪኦ ቁጣዓ ዝሓለላ። ቀፂሉ ዝተዛረቦ ነገር ግና ዳግመ የቆጥዓ። ምክንያቱ ንሱ እውን ልክዕ ከም ኣመሓዳሪ ኣቫ ምስቶም ዕላማታት እተካይዶ ዘረባ ሻቒልዎ ነበረ። እንተኾነ ግና ኣብ መንጎ እዚ ሓደ ጽቡቕ ዕላል ነገራ። እዚ ድማ ናይ ኣቫ ባዮሎጂካል ኣቦ ምሟቱ ነበረ። ናይ ገዛ ኣቦኣ ሞት ከመይ ገይሩ ጽቡቕ ክኸውን ይኽእል ንዝብል ሕቶ ግን ምርኢትና ንቕድሚት ዘርእየና እንትኾን ኣቫ ንዱክ ድሕሪ ምስንባታ ንወግዓዊ ናይ ዕረፍቲ ግዜኣ ንኽትቅጽል ናብ ቦስተን ተመልሰት። ኣብኡ ምስ በጽሐት ግን እቲ ክሊን ዝተባህለ ቀታሊ ሕጂ እውን ብስቱር እናተኸታተላ ከም ዝነበረ ይተሰውዓለትን። ምክንያቱ ሓደ ሰብ ሃንደበት ብምርኣያ ምርጋዕ ከሊእዎ ነበረ። እቲ ሰብ ናይ ቀደም ኣፍቃሪያ ማይክ እንትኾን ክልቲኦም ኣብቲ ሆስፒታል ሃንደበት ብምርኻቦም ኣቫ ክተምልጥ ስለ ዘይከኣለት ገጽ ንገጽ ተጋጠሙ። እንተኾነ ግና ጁዲ ንክልቲኦም ብሓባር ምርኣያ ኣዝዩ እኳ እንተቆጥዓ ከም ኣጋጣሚ ኮይኑ ብልሕቲ ዝኾነ ተዲኦም ኣብ መንጎኦም ብምእታው ንናይ ሰለስቲኦም ጎንፂ ህደአቶ። ኣቫ እውን ነፃ ግዜ ክትረክብ ከላ ቦስተን ዝርከብ ኣብ ናይ ድጋፍ ጉጅለ ኣኼባ ተረኽበት። ኣብቲ ኣኼባ ድማ ንመጀመርታ ግዜ ኣብ መንጎኣን ኣብ መንጎ ኣቦኣን ዝነበረ ዓሚቕ ቂም ዘይትፈልጦም ሰባት ተዛረበት። እቲ ታሪክ ኣቦኣ ምስ ናይ ካልእ ሰብ ሰበይቲ ስቱር ናይ ፍቕሪ ርክብ ነበሮ። ኣቫ ድማ ገና ጓል 14 ዓመት ቆልዓ ከላ ነዚ ጉዲ እዚ ብምፍላጣ ኣቦኣ እቲ ምስጢር ንሰበይቱ ማለት እውን ነዲኣ ንኸይትዛረብ $1,000 ጉቦ ሃባ። ኣቫ ድማ ንኣቦኣ ኣሚና ነቲ ገንዘብ ተቐበለት። ኮይኑ ግና ነቲ ገንዘብ ምስ ወሰደት ኣቦኣ ሰሪቓቶ ብምባል ጨደረ። ንሰበይቱ ድማ ሰራቒት ከም ዝኾነትን ሓሽሽ ከም እትጥቀምን ነገራ። ብተወሳኺ እቲ ገንዘብ ኣብ ኢዳና ስለ ዝነበረ እውን ኩሉ መረዳእታ ናብ ኣና መላኸተ። ኣቦኣ ድማ ነቲ መቕፃዕታ ንምሕያል ክብል ናይ ገዛ ርእሳ ኣቦ እኳ ብናይ ፍቕሪ ርክብ ምኽንያት ስም ንምጥፋእ ፈቲና ኢሉ እንትዛረብ ኣብ መንጎ እዚ ናይ ሓቅን ጌጋ ምስሓብ ኣዲኣ ንበዓል ቤታ ምእማን መረፀት። ካብቲ ግዜ ተጀሚሩ እውን ካብኣ ክርሕቁ ጀመሩ። ንሳ እውን ኣብቲ ስድራ ቤት ተቐባልነት ዘይብላ ጓል ስለ ዝኾነት ንኽልተ ዓመታት ብፀገምን ብናይ ሓሽሽ ወልፍን ድሕሪ ምጽንሓ ኣብ መወዳእታ ርእሳ ገኒሓ ካብቲ ቤት ብምውፃእ ናብ ገድሊ ኣተወት። ብኻልእ ወገን ዱክ ንኣቫ ከም ናይ ገዛ ርእሱ ጓል እዩ ዝሪኣ ነይሩ። ቅድሚ ከይዲ ዓመታት እውን ንዓኣ ፍትሕን ምምፃእ ክብል ነቦኣ ብስቱር ዝቐተሎ በዓሉ እዩ ነይሩ። ሞቱ ንኣቫ ጽቡቕ ዝኾነሉ ምኽንያቱ ነዚ እዩ ነይሩ። ሕጂ ድማ ኣብ ርያድ ዝተዋህባ ዝተጋገየ ሓበሬታ ኮነ ተባሂሉ ንኣና ንምፅዋር ዝተገብረ ምዃኑ ድሕሪ ምርግጋጹ ኣብ ካናዳ ብሪቲሽ ኮሎምቢያ ናብ ዝርከብ ሓደ ዓብዪ እምባ ተጓዓዘ። ኣብኡ ድማ ናይቲ ትካል ናይ ሕጂ ሓላፍነት ዝኾነ ሳይሞን ረኸቦ። ሳይሞን ናይ ዱክ ናይ መጀመርታ ተመሃራይን ኣብቲ ትካል ድማ ከም ናይ ኣቫ ዓብዪ ሓው ዝሕሰብ ሰብ እንትኾነ ሕጂ ግና ዱክ ሳይሞን ኣብ ድሕሪ እቲ ናይ ስለላ ጌጋ ኢዱ ከም ዘለዎ ገሚቱ ኣሎ። ምክንያቱ ሳይሞን ኣብ ናይ ቅትለት ሕግታት ምንም ዘየወላውል ኣምባገነን ሰብ እዩ። ነዚ ድማ ኣቫ ምስቶም ዕላማታት እተካይዶ ዘረባ ንነዊሕ ግዜ ቆጢዕዎ ጸኒሑ እዩ። ነዚ እውን ንኣቫ ንኽትከታተልን ነዚ ሪፖርት ንኽተምፅን ዝተገብረት ካሚላ እትበሃል ናይ ገዛ ርእሱ ጓሉ ነበረት። ዱክ ድማ ዝተጋገየ ሓበሬታ ዝሃብካያ ኮነ ኢልካ ዘይትእዘዝ ዝኾነት ኣቫ ኣብ ኢድ ጸላኢ ንኽትቅተል ደሊኻ እዩ ኢሉ ምስ ኣፋጠጦ ባህሪኡ ንናይ ዱክ ጥርጣረ እኳ እንተረጋገጸሉ ነቲ ሓበሬታ ኮነ ኢሉ ከም ዘዛብዖ ግን ኣይኣመነን። ዱክ እውን መጠንቀቕታ ሂብዎ ናብ ካናዳ ክምለስ ከሎ ሳይሞን ግን ነቲ ጉዳይ በዚ ዝሓድጎ ይነበረን። ንኣቫ ድሕሪ ምቕታሉ ንዱክ እውን ከመይ ገይሩ ከም ዝኣልዩ ክሓስብ ጀመረ። መትከሉ ንጹር ነበረ። ንድሕንነት እቲ ትካል ኣብ ሓደጋ ዘእቱ ዝኾነ ሰብ ብሂወት ክነብረ ይኽእል። ብኻልእ ወገን ኣቫ ኩሉ ግዜ ምሸት ናይ ምጉያይ ልምዲ ስለ ዝነበራ ኣብታ ምሸት እቲኣ እውን እናጎየት ከላ ሓደ ሰብ ካብ ድሕሪኣ መጻ። ንሱ ድማ እቲ ክላይ ዝተባህለ ቀታሊ ስለ ዝነበረ ኣቫ ብውን ዕላምኡ ብምርዳእ እናታለለ ተዘናጊዓ ናብ ሓደ ጸጥ ዝበለ ፓርክ መርሓቶሞ ውግእ ጀመሩ። ኮይኑ ግና ክላይ ንኣቫ ተመጣጣኒ ተቐናቃኒኣ ስለ ዘይነበረ ድሕሪ ከይዲ ናይ ውግእ ዙራት ናብ መሬት ደርበየቶ። ይኹን እምበር ናይ ክላይ ሽጉጥ ናብ መሬት ክትወድቕ ከላ ምስ ረኣየት ግን እዚ ሰብ እዚ ተራ ሰራቂ ዘይኮነስ ፕሮፌሽናል ቀታሊ ምዃኑ ተገንዘበት። ብውን ድማ ካብቲ ሓደጋ ንምህዳም ናብቲ ፓርክ ክትጎይ ከላ ክላይ ሽጉጡ ብቕልጡፍ ኣልዒሉ ናብ ዝጠፍኣትሉ ኣንፈት ኣሳደዳ። ኮይኑ ግና ኣቫ ሃንደበት ካብ ውሽጢ እቲ ማይ ዘሊላ ብምውፃእ ክሳዱ ወጊኣ ብምቕታል ርእሱ ናብቲ ማይ ደርበየቶ።
ቀፂላ ንጽባሒቱ ናብ ፈረንሳይ በሪራ ንዱክ ረኺባቶ ኣብ ልዕሊኣ ንዝተፈጸመ ናይ ቅትለት ፈተነ ኢዱ እንተሃልይዎን እቲ ትካል እናሰደዳ ከም ዝኾነን ብቐጥታ እንትትሓቶ ዱክ ግን ክትቅተል ከም ዝነበረት ምስ ሰምዐ ኣዝዩ ደንዘዘ። ንዓኣ ንምርጋእ ድማ እቲ ዝቐተለቶ ሰብ ተራ ዘራፊ እምበር ናይቲ ትካል ቀታሊ ክኸውን ከም ዘይኽእል ኣመና። ንሳ እውን ናይቲ መማኽርታ መረጋገፂ ኣሚና ናይ ክላሽ ሽጉጥ ሂባቶ መንነቱ ንኸጻርየላ ሓቲታ ናብ ቦስተን ተመልሰት። ኮይኑ ግና ዱክ ከምዚ ነገራ እቲ ጉዳይ ቀሊል ከም ዘይኮነ ይፈለጠትን። ዱክ እውን ንኣቫ ክቐትላ ዝፈተነ ሳይሞን ምዃኑ ውሽጡ ኣረጋጊጹ እዩ። ኣቫ ድማ ናብ ቦስተን ምስ ተመልሰት ናይ ኣዲኣ ምኽሪ ብምስዓብ ኣብ ሓደ ቤት ምግቢ ቦታ ብምትሓዝ ምስ ሓፍታ ጁዲን ምስ ማይክን ቆፀራ ሓዘት። ዕላማዋ ሰለስቲኦም ተቐሚጦም ኣብ መንጎኦም ዘሎ ዝተሓላለኸ ናይ ፍቕሪ ርክብ ብግልፂ ተዘራሪቦም ንኽፈትሕዎ እንትኾን ሰለስቲኦም ተራኺቦም ክቕመጡ ከለዉ ኣብ መጀመርታ እቲ ሃዋህው ዘደናግር ነበረ። ይኹን እምበር ድሕሪ ኸይዲ ደቂቕ ጁዲ ክትቁጣዕ ጀመረት። ኣብ መንጎ ኣቫን ማይክን ዘሎ ናይ ቀደም ናይ ፍቕሪ ስምዒት ሕጂ ናብቲ ኣየር ይንበብ ስለ ዝነበረ ጁዲ ነዚ ክትፃወሮ ስለ ዘይከኣለት ንኣቫን ንማይክን ብቁጣዕ ኣፋጠጠቶም። እዚ ኣኼባ እውን ንመጻኢ ከመይ ገይሮም ክረዳድኡ ከም ዘለዎም ብወግዕ ንኽዘራረቡ ግዜ ከይረኸበት ብምኽንያት ናይ ጁዲ ቁጣዕ ሃንደበት ፋሕ በለ። ይኹን እምበር ኣብታ ምሸት እቲኣ ጁዲ ናይ ሓፍታ ኣቫ ሆቴል ክፍሊ ማዕጾ ብሓይሊ ብምንኩሕኳሕ ማይክ ሙሉእ ለይቲ ናብ ቤት ከም ዘይተመልሰ ብጭንቀት ምስ ነገረታ ኣቫ ማይክ ሕጂ እውን ናይ ቁማር ወልፊ ከም ዘይሓደጎ ምስ ፈለጠት ኣብ ልባ ዓሚቕ ኮይኑ ዝነበረ እቲ ኣረጊት ናይ ፍቕሪ ስምዒት ዳግማይ ክለዓል ጀመረ። ብተመሳሳሊ ሰዓት ማይክ ናበይ ከም ዝኸደ እውን ብልክዕ ገመተት። ኮይኑ ግና በዚ ግዜ ካብ ጊጋ ተማሂራ ስለ ዝነበረት ንሓፍታ ማይክ ኣበይ ከም ዘሎ ከይነገረታ እህዲኣ ብስቕታ ሆቴላ ገዲፋ ብስቱር ናብ ዝሰርሕ ናይ ትሕቲ ባይታ ቤት ቁማር ኣምርሐት። ናይቲ ቤት ቁማር ማዕጾ ዝሕሉ ረጒድ ሓላዊ እውን ንኣባቡን ንቡእን ስለ ዝለለያ ናብ ውሽጢ ንምእታው ምንም ኣይተጸገመትን። ኣብኡ ድማ ማይክ ኣብ ሓደ ናይ ቁማር ጠረጴዛ ተቐሚጡ ረኣየቶ። ኣብ ጥቕኡ ድማ ናይቲ ቤት ቁማር ወናኒት ዝኾነት ቶኒ ነበረት። ቶኒ ንኣቫን ካብ ቀደም ጀሚረን ጽቡቕ ጌረን ዝፋለጣ ሰባት ስለ ዝነበራ ድማ ኣቫ ናብቲ ካሲኖ ዘሊላ ብምእታው ቶኒን ማይክን ናብ ዘለውዎ ጠረጴዛ ቀረበት። ቶኒ ንኣቫ ክትሪኣ ኸላ ብትሕትና ዝተቐበለታ እኳ እንተመሰለት ኣቫ ግና ንቶኒ ምስጋና ዝኸውን ድሌት የደበራ። ብኣንጻሩ ንማይክ ካብቲ ቦታ ሒዛቶ ንምውፃእ ፈተነት። ይኹን እምበር ቶኒ ግና ማይክ ንኽኸይድ ኣይፈቐደትሉን። ምክንያቱም ማይክ ናይ ቶኒ ልዑል ናይ ገንዘብ ዕዳ ስለ ዝነበሮ እንትኾን ሰባታ ንማይክ ብሓይሊ ንኽሕዝዎ ምስ ኣዘዘት ኣቫ እውን ኣብ መወዳእታ ስጉምቲ ንምውሳድ ተገደደት። ኣብ ዝተወሰነ ደቂቕ ድማ ነቶም ሓለውቲ ብልዑል ብቕዓት ተቖጻጺራ ንቶኒ ንማይክን ኣብ ድንጋጸ እተወቶም። ምክንያቱ ክልቲኦም ኣብ ዝሓለፉ 8 ዓመታት ኣቫ እንታይ ዓይነት ስልጠና ከም ዝወሰደትን ከመይ ዝበለት ዘፍርሕ ናይ ውግእ በዓልቲ ሞያ ኮይና ከም ዝተመልሰትን ኣይፈልጡን ነይሮም። ኣቫ እውን ዝዓበየትሉ ሰፈር ስለ እትፈልጥን ቶኒ እውን ኣብ ቅድሚ ሰባታ ንኸይትዋረድ ስለ ዝደለየት ንማይክ ዘለዎ $80,000 ዕዳ ኣብ ውሽጢ 3 መዓልትታት ንምኽፋል ቃል ኣተወትላ። እዚ መጠን እዚ ገንዘብ እውን ንዓኣ ምንም ኣይነበረን። ይኹን እምበር ማይክ ዕድኡ ክትከፍለሉ ምድላያ ምስ ፈለጠ ኣዝዩ ተቆጥዐ። ሕጂ ናይ ጁዲ ሕፂ ከም ዝኾነን ናታ ገንዘብ ከም ዘለየን እውን ብምንጋር ልዑል ናይ ስነ ልቦና ጸቕጢ እንተውርደላ ኣቫ ብዝተሓላለኸ ስምዒት ተዋሒጣ ናብ ሆቴላ ምስ ተመልሰት ኣብቲ ሆቴል ዘሎ ቤት መስተ ክትርኢ ከላ ን8 ዓመታት ኣቋሪፃቶ ዝነበረት ናይ መስተ ድሌታ ሃንደበት ተላዕለ። ኣልኮል ምትንካፍ ዘስዕቦ ከቢድ ሳዕቤን እኳ እንተፈለጠት ምስ ርእሳ ልዑል ቃልሲ ብምግባር ኣብ ናይ መወዳእታ ሰከንድ ናይ መስተ ድሌታ ተቆጻጺራ ናብ ክፍላ ወፀት። ብኻልእ ወገን መማኽርታ ዱክ ንኣቫ ክቐትላ ዝፈተነ ቀታሊ ናይ ገዛ ርእሶም ትካል ኣባል ምዃኑ ኣረጋገጸ። ሳይሞን ኩሉ ነገር ብስቱር ዝገበረ እኳ እንተመሰሎ ዱክ ግን ነቲ ሓቂ በፂሕዎ እዩ። ነዚ ድማ ሳይሞን መደቡ ከም ዝፈሸለ ምስ ተረድአ ጓሉ ካሚል ናይ ኣቫ ናይ ሓበሬታ መዛግብቲ ንክትድምስስ ነገራ። በዚ መልክዕ እዚ ንርእሱ ካብ ፀገም ምውፃእ እኳ እንተፈተነ ዱክ ግን ስኺሉ ዝቕመጥ ሰብ ኣይነበረን። ንውሽጣዊ ፅሬት ድማ ተዳልዎ። ኮይኑ ግና ሳይሞን ቀዲሙዎ ነበረ። እታ ሽጉጥ ዝሓዘት ጓል ሳይሞን ካሚል ኣብ ርእሱ ዓመረትሉ። ይኹን እምበር ኣብዚ ናይ ጭንቀት ሰዓት እታ ካልአይቲ ንእሽተ ጓል ሳይሞን ናብቲ ክፍሊ ጎያ ኣተወት። ንዱክ ኣዝያ ስለ ትፈትዎ ድማ ብኡን ሓቆፈቶ። ናይዛ ንእሽተይ ቆልዓ ምህላው እውን ንግዚኡ ነቲ ምርኢት ናብ ሰላም እኳ እንተቐየሮ ጻኒሒቱ ግና ነዊሕ ነበረ። ሳይሞን ነታ ንእሽተይ ጓሉ ንኸስልዋ ድሕሪ ምግባሩ ኣብቲ ክፍሊ ልዑል ወጥሪ ነገሰ። ዱክ እውን ንድሕሪት ክምለስ የደለየን። ሳይሞን ድማ መጥቃዕቱ እንትፍኑ ዱክ መምህር እኳ እንተነበረ ብምኽንያት ዕድሜውን ናይ ሳይሞን ጥንካረ ክጻወሮ ይከኣለን። ኣብ መንጎ ትቕልስ ንዝነበረ ድምፂ ሰሚዖም ንዝመፁ ካልኦት ሓለውቲ እኳ እንተሰዓሮም ምስ ሳይሞን ዝነበረው ገሊ ግን ኣድካሚ ነበረ። ኣብ መወዳእታ እቲ ኣረጊት ዱክ ንተምሃሮ ክስዕሮ ይከኣለን። ሳይሞን ድማ ንኣቫ ዝያዳ ንምስቃይ ብምሕሳብ ናይ ዱክ ዘሕዝን ሞት ብስልኩ ክቐርጽ ጀመረ። ዱክ ንኣቫ ዝሓድጎ ነገር እንተሃልይዎ ድሕሪ ምሕታቱ ድማ ብሰንሰለት ኣሲሩ ናብ ውሽጢ ማይ ብምእታው ጭካነ ብዝተመልኦ መንገዲ ድሕሪ ምቕታሉ ንኣቫ እውን ንምእላይ ናብ ቦስተን ኣምርሐ። ቅድሚ ምብጋሱ ግና ንኣቫ ብብሕቲ ደው ኢሉ ንዱክ ከም ዝቐተሎን ቀጻሊ ታርጌት ድማ ንሳ ምዃናን ብርእሰ ምትእምማን እንትነግራ እዚ መርድእ ንኣቫ ኣብ ልዑል ፍርሒ እንድንጋጸ ነእተዋ። ዱክ ናብቲ ማይ እናተጎተተ ዘርኢ ቪድዮ ክትርኢ ከላ ክትጻወሮ ይከኣለትን። ተስፋ ምቑራጽ ስምዒት ናብ ቤት መስተ ካቢንያ ብምኻድ ድማ ንርእሳ ክሳብ እተጠፍእ ክሰቲ ጀመረት። ኣብ መንጎኡ ግና በዚ ሕማቕ ስምዒት እዚ ናብ ቤት ኣዲኣ ክትከድ ከላ ኣዲኣ ካብ ሆስፒታል ተመሊሳ ነበረት። ኣቫ ድማ ብዛዕባ ሞት ኣቦኣ ነቲ ሓቂ ክትነግራ እኳ እንተፈተነት ኣዲኣ ቀደመታ።
በዓል ቤታ ማለት እውን ኣቦ ኣቫ እንታይ ዓይነት ሕማቕ ሰብ ከም ዝነበረን ንኣቫ ብሓሶት ከም ዝኸሰሳን ትፈልጥ ከም ዝነበረት እውን ገለጸትላ። ይኹን እምበር ንገዛ ሓጎሳ ጥራይ ክትብል ንኣቫ ገዲፋታ ከም ዝኸደት ብምዝራብ እውን ብኸቢድ ጣዕሳይ ቅሬታ ሓተተታ። እዚ ድማ ንኣቫ ዘይተጸበየቶ ሩፍታ ሃባ ኮይኑ ግና ናብ ሆቴል ክፍላ ተመሊሳ እናሰተየት ከላ ሳይሞን ሃንደበት ማዕጾ ሰይሩ ኣተዋ። ኣቫ ሰኺራ እኳ እንተነበረት ኣብ መንጎ ክልቲኦም ከቢድ ናይ ተኹሲ ልውውጥ ተጀመረ። ኣብ መንጎ ጥይት ምስ ተወድኦም ግን ኢድ ንኢድ ግጥም ጀመሩ። ክልቲኦም ብተመሳሳሊ መማኽርቲ ዝሰልጠኑን ውግኦም ኣዝዩ ዘደንቕ ሚዛናዊ ነበረ። ኮይኑ ግና ድሕሪ ኸይዲ ግዜ ክልቲኦም ቆሲሎም እንደኺሞምን መሬት ክወድቁ ከለዉ ኣብቲ ሆቴል ናይ ፖሊስ ሳይረን ድምፂ ክስማዕ ከሎ ሳይሞን ንምምላጥ እኳ እንተፈተነ ኣቫ ግና ንኽኸይድ ኣይደለየትን። ነዚ ድማ እናሰዓበቶ ከይዲ መንገድታት ድሕሪ ምስጋር ነቲ ቆሲሉ ዝሃድም ዝነበረ ሳይሞን ረኣየቶ። ንሱ እውን ክትሓድጎ ከም ዘይደለየት ምስ ተረድአ ንመጀመርታ ግዜ ፍርሒ ተሰምዖ። ብቕልጡፍ ድማ ናብ ቤቱ ደው ኢሉ መላእ ስድርኡ ንክሕብኡ ብምእዛዝ ናብ ትሕቲ እቲ ድልድል ናብ ዘሎ ሑጻ ዘሊሉ ንምምላጥ እኳ እንተፈተነ ኣቫ ተኸቲላቶ በፂሓ ናብ እግሩ ተኪሳ ምስ ኣውደቐቶ ስድርኡ ድሕንነቶም ከም ዘስግኦ ምስ ነገራ ኣቫ ንስድርኡ ከም ዘይተተንኪዮም ቃል ምስ ኣተወትሉ ሳይሞን ሞት ብተኣዛዝነት ተቐበለ። ኣቫ ድማ ንዕኡ ብምቕታል ንዱክ ድሕሪ ምብቃላ ናብ ቤት ሓብታ ብምኻድ ጁዲን ኣዲኦምን ነቲ ሃገር ገዲፈን ንኽወፃ ነገረታ። ምክንያቱ ምንም እኳ ሳይሞን እንተሞተ ናይቲ ትካል ምሕደራ ግና ንዓኣ ምስዳድ ከም ዘየቋሪ ስለ ዝፈለጠት ኩሉ ገንዘባ ንሓብታ ሂባ ንኽስደዳ ገበረት። ንሳ እውን ናይ ስደት ህይወታ ጀመረት። ታሪክ ፊልምና እውን ጓል ሳይሞን ካሚል ካብ ድሕሪኣ ኮይና እናተኸታተለታ እናረአየትና ይብቃዕ። ክቡራት ተዓዘብትና ናይ ሎሚ ፊልምና ነዚኣ ትመስል ነይራ። ቀጻሊ ብኻልእ ናይ ፊልም ታሪክ ክሳብ ንራኸብ ጻዕርና ሪኢኹም ንቪድዮና ላይክ ንቻናልና ድማ ሰብስክራይብ ብምግባር ድጋፍኩም ንኽተርዩና ብኸብሪ ንላቦ። ሰላም ቅና